ከመይ ትኾኑ ፍቱዋት ተኸታተልቲ ሲነማ ሰመረ? መቸም ግዜኡ ወረ መልከፍትን ሞትን ዝበዝሖ ኮይኑ ኣሎ። ፈጣሪ ደኣ ይኣኽለኩም ንኽብለና ዝሰኣኖ የብሉን እምበር፣ ኮሮና ዝብሎ ቫይረስ እኳ ንምልእቲ ዓለም ብሓደ ቋንቋ ከም እትጣራዕ ገይርዋ ኣሎ። ኣብ ቲቪ ኮሮና፣ ኣብ ረድዮ ኮሮና፣ ኣብ ገዛ ኮሮና፣ ኣብ ኣብያተ ክርስትያናትን መሳጊድን ኮሮና፣ ኣብ ስድራ ቤት ኮሮና፣ ዓለም ብዓለማ ኮሮና ኮይኑ ዛዕባኣ። እስከ በሉ፣ እዝኒ ለውጢ ይደሊ እሞ፣ ቁሩብ መለሳ ትኾነናስ ናብ ድሕሪት ግልጽ ኢልና፣ ካብ ዋዛታት ተጋደልትን ዋርሳይን ወስ ከነብል። ብኣካል በበይንና እንተሃለና፣ ብልቢ ኣብ ሓደ ንኹን። ሰናይ ምክትታል። ንኺድ በሉ ናብ ዋዛታት ተጋደልትን ዋርሳይን። መቸም ኣብ ገድሊ ንመስዋእትን መውጋእትን እውን ይጭርቆ ነይሩ እዩ። ሓደ ዓይኒ ነጢቑ፣ ሓንቲ ኢድ ተቖሪጻ፣ ኣፉ ተገማጢጹ፣ ከብዱ ተሰፍዩ ከሎ ምግዳል ከም ንቡር እዩ ዝውሰድ ዝነበረ። ነቶም ህይወቶም ዝሃቡ ተጋደልቲ ዘለኣለማዊ ህይወት ይሃቦም። ተጋዳላይ ወዲ ባሻይ ኣብ ሄር ዝበለ ውግእ ሓንቲ ዓይኑ ምስ ተሃረመ፣ ኣብ ሕክምና ገለ ሰሙናት ገይሩ ሓወየ። እታ ሓንቲ ዓይኑ ግን ነጢቑያ። ወዲ ባሻይ ግን በታ ዝተረፈት ሓንቲ ዓይኒ ንኽጋደል ናብ ድፋዕ እዩ ተመሊሱ። ጽንሕ ኢሉ ድማ ኲናት ጨካን ኣይመሓሮን። ሓንቲ ኢዱ ኣብ ድፋዕ ገዲፉ ናብ ሕክምና መጸ። ምስ ሓወየ ኸኣ በቲ ሓደ ወገን ገድሊ ምሕረት ዘይብሉ ኮይኑ፣ በቲ ካልእ ድማ ተጋዳላይ ሓቦኛ ብምንባሩ ናብ ድፋዕ ተመልሰ። ብሓንቲ ኢድን ሓንቲ ዓይንን ምግዳል ኮይኑ። ኲናት ደሞ ይድንግጽ ኮይኑ። ውግእ ዝብሎ ነገር ደሓን ኣይእቶ። ጥይት መጽያ ኣላታን የብላን ዓይኒ ብርኩ ክርትም ምስ ኣበለቶ፣ ብቓሬዛ ተጸይሩ ናብ ሕክምና። ሓንቲ እግሩ ኸኣ ተቖሪጻ። ቁስሉ ክሓውየሉ ምስ በለ፣ ብምርኩስን ብሰብን እናተደገፈ ኣብ ውሽጢ እቲ ሕክምና ዘወር ክብል ጀመረ። ሽዑ ሓደ ካብቶም ተወጊኡ ኣብ ሕክምና ዝነበረ ወዲ ኣሃዱኡ፣ "ስማዕ እስከ ወዲ ባሻይ፣ በብንእሽቶ እናተቐናጠብካ ዶ ካብ ገድሊ ተዝልቕ ኣለኻ ሓቀይ?" ምስ በሎ፣ ሓከይምን ውጉኣትን ብሰሓቕ ትዋሕ በሉ። ኣካላትካ ምስኣንሲ ካብ ገድሊ ምህዳም ተሓሲቡ። ወዮ ተተቐንጢቡ ዝውዳእ ዝነበረ ወዲ ባሻይ ድማ፣ "ኣደይ መቓብር ወደይ ኣርእዩኒ እንተ ኢላትኩም፣ ምሉእ ኤርትራ ክተዝርዋ ድከትኩም ክትጸግቡ ኢኹም" በሎ እናሰሓቐ። ኣባል ሃገራዊ ኣገልግሎት ኣምቸ ካብቶም ኣብ ወራር ወያኔ ረድዮ ኦፕሬተር ማለት ምልክት ኮይኑ ዝሰርሕ ዝነበረ ዕባይ ኢትዮጵያ እዩ። ከምቲ እንፈልጦ ናይ ሹቕ ጠባይ ዘንጸባርቕ ሰብ መቸም ዋላ ንፉዕን ተባዕን ይኹን ብሓለፍቲ ሰራዊት ሓላፍነት ከም ዘይትምልከቶ እዩ ዝውሰድ። ኣምቸ ድሒሮም ዘዝመጹ ሓደስቲ ሃገራዊ ኣገልግሎት ሓለፍቱ እናኾኑ ዋላ ሓንቲ ኣይግድሶን ዝነበረ። ንሱ እውን ከም ቃሕትኡ ምእንቲ ክኸውን ሓላፍነት ዝበሃል ኣይደልን እዩ ዝነበረ። ሓደ ግዜ ኣሃዱ ብምልእታ ናብ ስራሕ ክትንቀሳቐስ ከላ፣ ንሱ ምስ ሓደ ሓድሽ ኣባል ናይታ ቦጦሎኒ ክተርፉ ምዃኖም ሓላፊኡ ሓበሮ። ብተወሳኺ እቲ ሓላፊ፣ "ክልቴኹም ኣብዚ ክትጸንሑ ኢኹም፣ ጥርናፊ ኸኣ ንስኻ ኣለኻ" ኢሉ ናይ ሓደ ሰብ ሓላፍነት ኣሰከሞ። ኣምቸ ንፈለማ እዋን ናይ ሓደ ሰብ ጠርናፊ ኮነ። ኣሃዱ ተሰሪዓ ጉዕዞ ጀሚራ። ሽዑ ኣምቸ ተጨራቓይ፣ እታ ኣሃዱ ካብ ከባቢኦም ርሕቕ ክሳብ እትብል ተጸብዩ፣ ከም ናይ ሓላፊ ኣክት ንኸርኢ ነቲ ሓድሽ ኣባል፣ "ንዓስኪ" በሎ ዕትብ ኢሉ። ኣስዒቡ ኸኣ፣ "ትሰምዕ ኣለኻ? ኣነ ተንቀሳቒሰ ክምለስ እየ። መዓስከር ናባኻ እዩ። ስለዚ ተጠንቀቕ፣ ፋሕፋሕ ከይትብል። ፋሕፋሕ እንተ ኢልካ ተሓታቲ ንስኻ ኢኻ" ክብል ነቲ ሓደ ሰብ ኣራቢሑ እናሰሓቐ ኣንቆልቆለ። ገድልን ቁማልን ጭብን መካይድቲ ከም ዝነበሩ ብታሪኽ ንፈልጦ ኢና። ብሕልፊ ኣብቲ ናይ ፈለማ ገድሊ እሞ ርስሓትን ጭብን ተጋደልቲ ኣይንርኣዮ እዩ ዝነበረ። ዕድል ኣብ ዝረኸብሉ ኸኣ ናይ ሓድሕዶም ጭብ ይኣልዩ ነበሩ። ሓደ ግዜ ጓል ባሻይ ሕማቕ ርእያ ንሓደ ጻዕዳ ጣፍ ዝመስሉ ጭብ ዝተጠፍጥፎ ብጻያ ክትኣልየሉ ናብ ሩባ ወረዱ እሞ በቲ ብናይ ካዝና ስልኪ ዝስራሕ መስደዲ ጭብ ጌራ ክትሰደሉ ጀመረት። ኣብቲ ሩባ ካብ ዝነበሩ ደቂ ኣሃድኦም ሓደ ኸኣ ናይ ዓያሹ ስራሕ ትገብር ከም ዝነበረት ብዘመልክት ኣዘራርባ፣ "ኣቲ ጓል ባሻይ፣ እንታይ ክትገብሪ ዘለኺ? ለባም እናበልኩኽስ" እናበለ ቀረቦም። ንሳ ድማ፣ "ኢሂ፣ ጭብ ይሰደሉ ኣለኹ፣ እንታይ ክገብር ደኣ?" ክትብል መለሰትሉ። "ዋይ ትሩፍ ድሕሪ ደጊም፣ ነዞም ዓትዒቶም ሒዞሞ ዘለዉ ያሕጭ ጭብ ብመስደዲ ጭብ ክተናግፍዮም ትሓስቢ ኣለኺ? ጽንሒ፣ ጽንሒ፣ ጽንሒ እሞ ሓደ ኢዱ እሞ ትሕዝኒ" በላ እሞ ንወዮ በዓል ጭብ ኢዱ ዓትዒቱ ሓዞ። እንታይ ክገብር ደልዩ ኢሎም እናተገረሙ ከለዉ፣ "ንስኺ ምእንቲ ምስኡ ከይጉተቱ ነዞም ጭብ ዕገትለይ፣ ኣነ ድማ ብሓይሊ ስሒበ ካብ ማእከሎም ክምስሖቕ እየ" ክብል ኣስሓቖም። ኣኼባ ሳጉኡ መራሕ መስርዕ እዩ። ወጋሕታ ግዲ ተጋዲሉ ኮይኑ ኸኣ ምስ ካልኦት ተጋደልቲ ብምንጽጻር ንእስ ዝበለ እዩ ነይሩ። ሰረውረው ክፈቱ መዓት እዩ። ካብ ኣባላቱ ሓደ ገለ ሕቶ እንተ ኣቕሪብሉ፣ "ኣንታ ኣብ ገድሊ እኳ ከምዚ ኢና ሓሊፍናዮ፣ ኣንታ እዚ ሰብ ቀበጥበጥ እምበር ኢሉ" ክብል ይጅምር እሞ፣ "ኣብ ገድሊ እኮ ከምዚ ኢና ኔርና" እናበለ መኽትኦም ኣጽጊብዎም እዩ ንኣባላቱ። ንኣብነት፣ ቁሩብ ተጸሊኣትኒ ኣላ ንዝበሎ ሰብ፣ "ንዓሞ" ኢሉ ፍልይ የብሎ እሞ፣ ኣብ ገድሊ ይትረፍ ከምዚ ናትካ ሰዓል ዝሓዘቶ፣ ብቆራጽ ኢዶም ብሓንቲ ዓይኖም እዮም ዝጋደሉ ነይሮም። ተጋዳላይ ተጸሊእኒ ኢሉ ካብ ማእቶት ኣይተርፍን እዩ። ወረ ትረፍ ሓሚምካ ኣለኻ እናበልካዮ፣ "ደሓን እየ ዘለኹ" ኢሉ እዩ ምስ ኣሃዱኡ ዝወፍር ብምባል ተስፋ የቑርጾ። ሓንሳብ ምስ ጀመረ መዕጸዊ የብሉን። ወዮ መልሲ ክጽበ ዝጸንሐ ኣባል ካብ ዘረባ ምእንቲ ክገላገል ሰላሕ ኢሉ ካብኡ ክርሕቕ እዩ ዝደሊ። ኣብቲ ኣይ ሰላም ኣይ ኲናት ሃዋሁ ዝነበረሉ እዋን መለሊኮ ዝበሃል ኣባሉ፣ "ክላ እዚ ኸኣ ገድሊ ዶ ገለ ዶ እናበለ ቱቦና ክዓጽወና እዩ" እናበለ ጋሕጋሕ ምድሪ ዕረፍቲ ክሓትት ኢሉ ኸደ። "እሂ መለሊኮ፣ ናይ ደሓን ዶ ደኣ ንግሆ ምድሪ መጺእካ?" በሎ ወዮ መራሒ መስርዕ ኣብ መደቀሲኡ ከሎ ሽሻይ ፈጢሩሉ እናተሓጎሰ። መለሊኮ መቸም ኩሉ ነብሱ ሹቕ እዩ። ጸጉሩ እናጠዋወየ፣ "ያ ሳሕበይ፣ ወላ ደሺ ጀርኖ ሃበና። ማዘረይ ማራ ናፊቐያ ያኸ፣ ምሉእ ለይቲ ክትረኣየና ሓዲራ።" ገለታት ምስ በሎ፣ መራሕ መስርዕ ኮፍ ኣበሃህልኡ ንኸመዓራሪ ፍሕሒ እናበለ፣ "ንዓሞ በዚ ኮፍ በል፣ ንዓ" ክብል ጋበዞ። ኮፍ ኣቢሉ ብዘረባ ከርግፈሉ እኮ እዩ ደልዩ። መለሊኮ እንታይ ከም ዝስዕብ ስለ ዝፈልጥ፣ ዕረ እናጠዓሞ ኮፍ በለ። ጀሚሩ መራሕ መስርዕ፣ "ንስኻስ ቁሩብ ዒብ ኣይትገብርን? ከም ቆልዓ ኣደይ ናፊቐ ክትብል? ኣንታ ኣብ ገድሊ እኮ ኣዴታትና ንዓና ክርእያ መንገዲ ሰለስተ መዓልቲ ተጓዒዘን እናመጻ፣ ተሓቢእና የለን በልዋ ኢልና ኢና ነፋንወን ኔርና። ንስኻ ኸኣ?" መለሊኮ መቸም ጣጣ የብሉን። "ያ ግደፈና እንዶ፣ ልቢ ወለድ ዲኻ ተዕልል ዘለኻ ዋላ እንታይ? ከመይ ጌርካ ኢኻ ማዘርካ ትረፍ ጆርና ብእግራ ተጓዒዛ መጺኣትካ ተሸኒካ ተሕልፋ? ዋእ፣ ያ ዘይከውን። ትም ኢልካ እንዶ ስማዕ። ኣነ ንባዕለይ ኣብ ድሕሪ መስመር ከለና ብእግራ ሰለስተ መዓልቲ ተጓዒዛ ገለ መሲላ መጺኣትኒ ነይራ። ዝገርመካ ከማን እናረኣየትኒ ከላ እያ ተሓቢኤ። የለን በልዋ ኢለዮም። እሞ ሸይፋትካ ከላስ ከይረኸብካያ ተረጂዓ ማለት ድዩ? እንታይ ደኣ እናነብዐት ተመሊሳ በቃ። ጉዳይ ሃገር ኮይኑ እምበር ማራ ደንጊጻትኒ።" መለሊኮ ክትል ክትል እናበሎ፣ "ዝዓርከይ፣ ጉዳይ ሃገር ዶ ገለ ዶ ኢልካ ከተሽክዕ ኣይትፈትን። ናብ ገድሊ ክትከይድ ከለኻ ማእሙና፣ ጎልድ ወይ ገለ ጨዲዕካያ ወጺኻ ኣለኻ እምበር፣ እንድዒ።" መራሕ መስርዕ ተጊጉ፣ "ሓፍ በል! ብገድሊ ትላገጽ ኣለኻ? ክትፈልጥ፣ ገድሊ ከምኡ ኢልና ኢና ሓሊፍናዮ። ከማኻ ማዘረይ ናፊቐ ገለ ዶ ብሽቀጥቀጥ ኢልና ኣይኮናን ናጽነት ኣምጺና። እሞ ናጽነት ምስ ኮነ ማዘርካ እንታይ ኢላትካ?" ክብል ሓተቶ ህድእ ኢሉ መለሊኮ። "እንታይ ክትብለኒ ደኣ? ብዕልልታን ጓይላን ተቐቢላትኒ እምበር። እሞ ማዘርካ ሳክት እያ። ኣንታ እንታይ ኢኻ ዝበልካ? ነደይሲ ሳክት ክትብላ? መሊሱ ነደረ ሚስተር ኣኼባ። የላን በል ወይላ ናብ ሳሕልካ ክትርጅዓካ ነይርዋ ንዓኻስ ያኸ? ንሕና ኸማን መዕረፍና ኔርና፣ ኢልዎ ተንበርቀፈ። ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዝበልናዮ መደብ ኣብዚ ክንዛዝም። ገለ ቅሩብ መለሳ ረኺብኩም ክትኮኑ ተስፋና እዩ። ኣብ ዝመጽእ እውን ንዓኹም ይኸውን እዩ ዝበልናዮ ትሕዝቶ ክነቕርበልኩም ኢና። ክትርስዕዎ ዘይብልኩም ሓደ ነገር ላይክን ሳብስክራይብን እዩ። ሰላም።